ሰላም ክቡራት ተኸታተልቲ፣ ከመይ ቀኒኹም? ንሎማዓንቲ ኸዓ ብዛዕባ ማልቲፕልስ ኤንድ ፋክተርስ ዝብል ኣርእስቲ ሒዘልኩም መፂአ ኣለኹ። ቅድሚኡ ግን ነዛ ቻነል ሓደሽቲ ዝኾንኩም ሰባት ሳብስክራይብ ክትገብሩ ብትሕትና ይሓተኩም። እምበኣርከስ ናብቲ ርእስቲ ክንከይድ፣ ማልቲፕልስ ኤንድ ፋክተርስ ክንብል ከለና እንታይ ማለት እዩ? ትርጉም ናይዚኦም ብትግርኛ ማልቲፕልስ ክንብል ከለና ርባሕ ማለት እዩ። ፋክተርስ ከዓ ረቋሒ። ርባሕን ረቋሕን ናይ ሓደ ናምበር ከመይ ጌርና ንረክብ? ዝያዳ ኣብ ኤግዛምፕልስ ክንሰርሕ ከለና ክርድአና ተስፋ ይገብር። ስለዚ ማልቲፕልስ ክንብል ከለና ጃስት ኢትስ ታይምስ ቴብል ወይ ከዓ ርባሕ ናቱ ማለት እዩ። ፋክተርስ ከዓ ኦል ዘ ናምበርስ ዛት ዲቫይድ ኢንቱ ኢት፣ ነቲ ናምበር ክመቕሎ ዝኽእል ማለት እዩ። ሙሉእ ገይሩ ክመቕሎ ዝኽእል፣ ብዘይተረፍ ክመቕሎ ዝኽእል። ከመይ ማለት እዩ ብዘይተረፍ ወይ ሙሉእ ክንብል ከለና? ኣብ ኤግዛምፕል ዝያዳ እንዳበርሀልና ክኸይድ እዩ። ናብኡ ከብለኩም። ሕራይ እምበኣር መጀመርያ ኤግዛምፕልስ ናይ ማልቲፕልስ ክንርኢ ኢና። ማልቲፕልስ እንታይ ኢልናዮ? ጃስት ኢትስ ታይምስ ቴብል፣ ርባሕ ማለት እዩ። ስለዚ ፋይንድ ዘ ፈርስት ኤይት ማልቲፕልስ ኦፍ 3 ይብለና ኣሎ ኤግዛምፕል ናምበር 1። እቶም ሸሞንተ ናይ መጀመርያ ርባሕ ናይ 3 መነ መን እዮም? እቶም ሸሞንተ ቀዳሞት ርባሕ ናይ 3 ካብ 1 ክሳብ 8 ን3 ክንራብሖም ኢና ማለት እዩ። ከመይ ማለት እዩ እዚ? 1 ምስ 3 ኣርቢሕና 3 ይመፀልና፣ 2 ን3 ኣርቢሕና 6 ይመፀልና፣ 3 ታይምስ 3 9፣ 3 ታይምስ 4 12፣ 3 ታይምስ 5 15፣ 3 ታይምስ 6 18፣ 3 ታይምስ 7 21፣ 3 ታይምስ 8 24 እንዳበለ ይኸደልና ማለት እዩ። እምበኣርከስ እቶም ሸሞንተ ቀዳሞት ርባሕ ናይ 3 መን እዩ እንድሕር ተባሂልና፣ 3 ምስ 1 ክረብሕ ከሎ፣ 3 ምስ 2 ክረብሕ ከሎ፣ 3 ምስ 3 ክረብሕ ከሎ፣ ከምኡ እንዳበለ ክሳብ ምስ 8 ክረብሕ ከሎ ከምኡ ስለ ዝበለና ከምኡ ጌርና ንስርሕ ማለት እዩ። ጃስት ኣብኡ ከሎ ፋይንድ ማልቲፕልስ ኦፍ 3 ተኢልና ኸዓ ክሳብ ዝደለናዮ ወይ ክሳብ ንሕና ንደልዮ ክሳብ 4 ዲና ክሳብ 5 ዲና ፈርስት ፋይቭ ማልቲፕልስ ኦፍ 3 ወይ ከዓ ፈርስት ሲክስ ማልቲፕልስ ኦፍ 3፣ 7፣ 8 ክሳብ እቲ ዝደለናዮ ክንዝርዝር ንኽእል ኢና። ኣብዚ ሕቶ ግን እቶም ሸሞንተ ናይ መጀመርያ ርባሕ ናይ 3 ርኸቡ ስለ ዝበለና ካብ 1 ክሳብ 8 ምስ 3 ኣርቢሕና ንዝርዝሮም ማለት እዩ። ከም ዝበልኩኹም 1 ምስ 3፣ 2 ምስ 3፣ 3 ምስ 3፣ 4 ምስ 3፣ 5 ምስ 3፣ 6 ምስ 3 ከምኡ እንዳበለ ክሳብ 8 ምስ 3 24 ዝመፀልና ዘርዚርናዮ ኣለና ማለት እዩ። እዚ ርባሕ ይበሃል። ርባሕ ናይ ሓደ ቁፅሪ ክንረክብ እንከለና ንጥቀመሉ እዩ። ካልኣይቲ ኤግዛምፕል፣ ፋይንድ ማልቲፕልስ ኦፍ 13፣ ርባሕ ናይ 13 ርኸብ። እዚኣ ከዓ ልክዕ ከምኡ ማለት እዩ፣ ቀፃሊ እዩ። ስለዚ 13 ምስ 1 ክንርብሖ ኢና፣ 13 ምስ 2 ክንራብሖ ኢና፣ 13 ምስ 3 ክንራብሖ ኢና፣ 13 ምስ 4፣ ምስ 5፣ ምስ 6፣ ምስ 7፣ ምስ 8 ከምኡ እንዳበለ ይቕፅል። እምበኣርከስ እዚኦም ኩሎም ርባሕ ናይ 13 እዮም። 13 ምስ 1 ተራቢሑ 13 መፂልና፣ 13 ምስ 2 ተራቢሑ 26 መፂልና፣ ምስ 3 ተራቢሑ 39፣ ምስ 4 ተራቢሑ 53 ከምኡ እንዳበለ ይቕፅል ማለት እዩ። እቲ ካልኣይ ፋክተርስ ወይ ከዓ ረቋሒ። ረቋሒ ናይ ሓደ ቁፅሪ ኸ ከመይ ጌርና ንረክብ? ቀዳመይቲ ኤግዛምፕል፣ ፋይንድ ፋክተርስ ኦፍ 24፣ ረቋሕቲ ወይ ከዓ ረቋሕቲ ቁፅርታት ናይ 24 መን እዮም ወይ ከዓ ርኸብ ምስ ንበሃል ድማ ከመይ ጌርና ኢና ንረክብ? ወይ ንመቕሎም ካብ 1 ጀሚርና ንቕፅል ማለት እዩ። ኣብ መንጎ ሙሉእ ኮይኑ ዘይክምቀለልና ይኽእል እዩ። እዚ ረቋሒ ኣይኮነን። ስለዚ እቶም ሙሉእ ክምቀሉልና ዝኽእሉ ወይ ከዓ ሙሉእ ምስ ሙሉእ ናምበር ተራቢሖም እዚ ቁፅሪ እዚ ክህቡና ዝኽእሉ ረቋሕቲ ንብሎም ማለት እዩ። ከመይ ማለት እዩ? ንኣብነት 24 ን1 ብማዕረ ይመቕለልናዮ፣ which is 24። 24 ንክልተ ብማዕረ ይመቕለልናዮ፣ 12 መፀልና። 24 ንሰለስተ ልክዕ ሸሸሞንቲኦም ይመፀልና ብዘይተርፍ ማለት እዩ። 24 ንኣርባዕተ ይመቕለልናዮ፣ ብዘይተርፍ 6 መፀልና። 24 ን5 ይመቕለልና ድዩ? ኣይመቕለልናን እዩ። ስለዚ ወይ እምቀል እንድዩ ክመቕሎ ይኽእል እዩ፣ ግን ሙሉእ ቁፅሪ ኣይህበናን እዩ። ክንደይ ክመፀልና? 4 point something፣ 4 times 4.8 ገለ ክመፀልና እዩ። ስለዚ እዚ ሙሉእ ቁፅሪ ኣይኮነን ወይ ከዓ ኣብ ደሲማል እዩ ዘሎ። ከምዚ ሙሉእ ቁፅሪ እንድሕር ዘይኮነ ፋክተር ኣይኮነን ወይ ከዓ ረቋሒ ናይቲ ቁፅሪ ኣይኮነን። It's not factor of that number. So 24 ን5 እንድሕር መቒልናዮ ሙሉእ ቁፅሪ ክሳብ ዘይሃበና 5 ረቋሒ ናይ 24 ኣይኮነን። 24 ን6 መቒልና ፈቲናዮ ሙሉእ መፂልና 4። 24 ን7 የለን፣ ን8 የለን፣ ን9፣ ን8 ኣሎ፣ which is 3 መፀልና እዩ። ምድጋሚ ክኸውን። ስለዚ ኣብ ኣርባዕተ ምስ በፃሕና ነቋርፆ፣ ምኽንያቱ ኣርባዕተ ዝረብሖ ሽዱሽተ 24 ስለ ዝመፀልና። እዛ ብቐይሕ ኣሮው ገይረላ ዘለኹ እምበኣር ኣብዚ ምስ በፃሕና ይድገም እዩ። ንሽዱሽተ ኢልና ምሽ ኣለና፣ ንሸውዓተ የለን፣ ንሸሞንተ ክንብል ኢና ማለት እዩ። ክንደግሞ ኢና ሰሰለስቲኦም። ስለዚ ምድጋም ከይኮነና እቶም ፋክተርስ ናይ 24 ሓደ፣ ክልተ፣ ሰለስተ፣ ኣርባዕተ፣ ሽዱሽተ፣ ሸሞንተ፣ 12፣ 24ን እዮም ማለት እዩ። ሓደ ምስ 24 ተራቢሑ 24 ህበና፣ 2 ምስ 12 ተራቢሑ 24 ህበና ብዘይተረፍ ማለት እዩ። ወይ ከዓ ሙሉእ ቁፅሪ ምስ ሙሉእ ቁፅሪ ኣራቢሕናስ እሱ እቲ ቁፅሪ ምስ ዝህበና ፋክተር እዩ። 3 ምስ 8 ተራቢሑ 24 መፀልና፣ 4 ምስ 6 ተራቢሑ ከዓ 24 መፀልና። 5 የለን፣ 6 ከዓ ምስ 4 ንብል ኣለና መሊስና ማለት እዩ። 8፣ 7 የለን፣ 8 ከዓ ምስ 3፣ 12፣ 10፣ 11 የለን፣ 12 ምስ 2፣ 24 ከዓ ምስ 1። እምበኣርከስ እዚኣቶም ኩሎም ረቋሒ ናይ 24 ወይ ከዓ ረቋሕቲ ናይ 24 እዮም ማለት እዩ። ካልኣይቲ ኤግዛምፕል ወይ ብምምቃል ክንሰርሖ ንኽእል ኢና ወይ ከዓ ከምዚ ጌርና እንዳራባሕና ክንዝርዝሮም ንኽእል ኢና። 36 ምስ ሓደ ተራቢሑ እሱ እቲ ቁፅሪ፣ ስለዚ ሓደን 36 ረቋሕቲ ናይ 36 እዮም። ክልተ ከዓ ምስ 18 ተራቢሑ 36 ይህበና እዩ። እዚኦም እውን ረቋሕቲ ናይ 36 እዮም። ሰለስተ ምስ 12 ተራቢሑ 36 ይህበና። እዚኣቶም እውን ረቋሕቲ ናይ 36 እዮም። ኣርባዕተ ምስ ትሽዓተ ተራቢሑ 36 ይህበና። እዚ ከዓ ረቋሒ ናይ 36 እዩ። ሓሙሽተ ምስ ሙሉእ ቁፅሪ ተራቢሑ 36 ኣይህበናን እዩ፣ ግድን ምስ ደሲማል ክረብሕ ኣለዎ። ስለዚ ሙሉእ ቁፅሪ ተዘይኮይኑ ከዓ ረቋሒ ናይቲ ናምበር ኣይኮነን። እምበኣርከስ ሓሙሽተ ረቋሒ ናይ 36 ኣይኮነን። ሽዱሽተ ምስ ሽዱሽተ ተራቢሑ 36 መፀልና። ስለዚ ሓንቲ ንወስድ፣ 6 ከዓ ረቋሒ ናይ 36 እዩ። ሸውዓተ የለን፣ ሸሞንተ የለን። ክምቀል ይከኣል እዩ፣ ግን ሙሉእ ቁፅሪ ምስ ሙሉእ ቁፅሪ ወይ ከዓ ምስ ሙሉእ ቁፅሪ ተራቢሑ 36 ኣይህበናን እዩ። ትሽዓተ ምስ ኣርባዕተ ተራቢሑ 36። ስለዚ ትሽዓተ ዝረብሖ ኣርባዕተ፣ ኣርባዕተ ዝረብሖ ትሽዓተ። እዛ ኣብ ቀያሕ ምልክት ገይረሉ ዘለኹ ምድጋም ይኸውን ስለ ዘሎ ብድሕሪኡ ካብዚ ነቋርፆ ማለት እዩ እቲ ኣሰራርሓ። ስለዚ ፋክተርስ ናይ 36 ከምዚ ብታሕቲ ገይረዮ ዘለኹ ጌርና ንዝርዝሮ። Factors of 36፣ 1፣ 2፣ 3፣ 4፣ 6፣ 9፣ 12፣ 18፣ 36። እዚኣቶም ኩሎም ረቋሕቲ ናይ 36 እዮም ማለት እዩ። ሕራይ እምበኣር ንሎማዓንቲ ዝበልክዎ ለሰን እዚ እዩ ነይሩ። ተረዲእኩም ክኸውን ተስፋ ይገብር። ኣብ ዝመጽእ ብኻልእ ኣርእስቲ ፕራይም ናምበርስ ዝብል ሒዘ ክሳብ ዝመጽእ ሰላም ቅነ ንኹላትኩም።